እቲ ምስሉ ዘይረአ ድምፁን ዘይስማዕ ቢርጋለም ፍስሓ ሬድዮ ኤረና ዝኣረገት ዓመት ተሰናቢትና ሓዳስ ዓመት ክንቅበል ሓደ ሰሙን ተሪፍና ኣሎ። ሓድሽ ዓመት ኣብ ባህልን ኣመለኻኽታ ህዝብታትን ዝተመርኮሰ ዝተፈላለየ ገባባት ኣከባብራ ይሃልዎ እምበር ከም ወትሩ ትምኒታትና ምሕዳስ ዝሓሸት ዓመት ክትኮነልና ምጽባይ ባህግታት ምኹማር ሕልምታት ምድርዳር ብሓፈሻ መለሳ ምምዕዳውና ኣይተርፍን። ብኸምዚ ኣገባብን ደረጃን ከቢድ ህንጥዩነት ንለውጥን መለሳን ተሰኪምና ዝተጸበናየን ዓመታት ባህግታትና ኣብ ምስማር እውን እንተዘይተዓወታ ንሕና ግን ምምጻእ ሓድሽ ዓመት ከም ምኽንያት ምስማር ባህግታትና ጌርና ምርኣይ ኣይንርብርብን። ካብ ንኣሽቱ ተስፋታት ክሳብ ገዘፍቲ ውጥናት ክዝርግሑ ዝኽእሉ ዛዕባታት ብሓቲ ዝቕንያት እዮም። ብዙሕ ግዜ ነታ ንቕበላ ሓዳስ ዓመት እነሰክማ ባህግታት እቲ ዓመት ብዛዕባ ክትጸሮ ትኽእል ምዃናን ዘይምዃናን እኳ ኣብ ግምት ዘይነእትወሉ ዕሙት ግዜ ኣሎ። ካብ እንግዳዓና ምውራድ ዝጽበየና ጸገም ናይ ምቕንጣጥ ሓላፍነት ንሓድሽ ዓመት እነሰክመሉ ግዜ እውን ኣይሰኣንን። እቲ ዓሚ ነታ ንዛዝማ ዝነበርና ዓመት ዘሕቆፍናያ እሞ ንገሊኡ እኳ ከየስመረት ዝመለሰትልና ጾር ነዛ ሓዳስ ዓመት ነዝሕለሉ ጾርናን ባህግናን መምዝኸደትን ዝመጸትን ዓመታት ክንቀባበል ኣብ ህይወትና ሓድሽ ነገር ከይተኸስተ ብዙሕ ዓመታት ነቝጽረሉ ጊዜ እውን ኣሎ። ምናልባት ንባህግታትና ዝምጥን ጻዕሪ ኣይንገብር እንኸውን። ኩልና ግን ናይ ብዙሕ ክንውንኖ ዘይከኣልና ነገራት ባህጊ ኣለና። ምናልባት ብዘይህላውነቶም ኣብ ህይወትና ክህልው ዝነበሮም ነገራት ምንባር ክኢልናዮ ክንህሉ ንኽእል። ይኹን ግን ጽምኢ ናይቲ እንደልዮ ነገራት ኣለና። ንህይወት በቲ ዘለና ከነጠዓዕማ ኣብ ቃልሲ እውን እንተለና ግድን ብዛዕባትን ንሓልሞ ህይወት ካብ ምሕሳብ ኣይነቋርፅን። ስለዚ ግዝፍታቶምን ሕብርታቶምን ዝፈላለ ከም ሓድሽ ዓመት ኣብ ዝኣመሰሉ ጋጣሚታት እንጸባጸቦም ክንዲ ብዝሕና ዝፍቕዶም ሕልምታት ኣለውና። እምበር ንጸሎትናን ትምኒትናን ዝተፈላለዩ ክገብሩ ዝኽእሉ ረቑሒታት ብዙሓት እዮም እሞ መንቀሊ መስመር ትምኒትናን ባህግናን እቲ ድሮ ኣብ ኣእዳውና ወይ ኣብ ትሕቲ ሙሉእ ምቁጻርና ዝርከብ ጸጋ ብምዃኑ ገሌና ክንድገቦ ትምኒት ዘሕደርናሉ ካባና ኣዝዩ ርሑቕ ዝኾነ ነገር ነቲ ካልእ ወላ ሓደ ዘይክኸውን ይኽእል እዩ። እቲ ሓደ ውሑሳትን ምንም ባህግን ትምኒትን ዘየድልዮም ቀለልቲ ነገራት ገይሩ ዝሓስቦም ጸጋታት ዛ ምድሪ፣ እቲ ካልእ ግን ክሳብ ጥቓሞት ተጓዒዙ ክረኽቦም እኳ ዘይከኣሎ ክኾኑ ይኽእሉ እዮም። ሕልምን ባህግን ገሌና ብዛዕባ መጋየፂታት፣ ባህግን ጸሎትን ገሌና ኸዓ ብዛዕባ ድራር ዕለት ክኸውን ይኽእል እዩ። እቲ ሓደ ዝበዝሐ መኽሰብ ዝረኽበሉ ዓይነት ንግዲ ከሳኽዕ ክጓየ እንከሎ ኣብ ሓደ ኹርናዕ ናይዛ ዓለምና ዘሎ ካልእ ፍጡር ግን ድምፂ ተኹሲ ዘይሰምዓላ ሰዓት ሃንቀው ይብል ይህሉ። ብናፍቖትን ሰላምን ንጹህ ኣየር ይልሎ ይህሉ። ደው ምባል ዝተሳእና ብዋሕዲ ጥዕና ትሳቐ በቲ ብዘይ ምርኩስ ደው ክብል ዝኸኣለ ሰብ ትቐንእ። እቲ ምሉእ ጥዕና ዝወነነ ናብቲ ስራሕ ዘማርጽ የማዕዱ። እቲ ባህ ዝበሎ ዓይነት ስራሕ ዝተዋፈረ በቲ ዝተዓጻጸፈ ኣታዊ ዘለዎ ፍጡር ይምሰጥ። ኩሎም ባህግታት ኣብ ዙርያ ኩሎም ፍጡራት፣ እዚ ኸዓ ኩሎም ባህግታት ካብቲ ዘለናን ካብቲ ዘይብልናን ስለ ዝብገስ እዩ። እዚ ይኹን እምበር በቶም ብዙሓት ንሓዳስ ዓመት ካብ ትምኒት ብዝሓለፈ ግብራ ውዕዮ
بزي حدش نجر زي قبلوا وطناتهم عم مسمار باهقتاتهم عم مسغع وترعوتات يودك سبات زبلتن زغللن عم مقبار بزلوهم تقهات شح يموتو محدر شح يموت زتبهللهم حبارم زي مغنى أيكالن أتم وحدات قنقا كويناتن شقراتن من محدار زبرهم أو وقتي زرقتي حدش عمد كي تتصبيو عم نفس وكف حداس معلتي نابرا سبات أمق سغال أب كتران زمتان كسلتن زوافرو مذكر ترايون رباشيو راديو إرنا يونيسيف أب قداماي سومن ناي زحيزنايا زلنا ورح تحساس كم زسعب ملغتي أب قصاتو سفيرو الله إرترا نزسن بدو قطباوي كلماون قداماون كمون ندركي درو تبات صحنت صوري ماي سنت وحسنت نسعبينات قيشتاتن محبر قطباو تصلوا اقداتاتن أزيا تقلعيت كوينا تغتصل الله يبل كتسئلو أتملغتي أتم زتزرزرو سب زفترم شقرات مستفترو زوردم صلوتي تصقمات تدماميرم لعلى حادة مليون زيغاتات إيرترا هتصوص سب أو حجز نزد ليو حسم تساتيحو كم زركب يتكس كابزوم نردية تغاليعم زوالو أتم 745 شحن 600 هتصانات يوم زتفلاليو تأمنتي عالم لخاويان تكالاتن محبراتن منشتاتو بمقبار عبسفلالي مالت منقستات بزحز بعلم قطبة حبرتسب مراخبي بزهان أكبابي مقبل ماين ساعتن تعنان زامسولو زعباتات بغتا ستاتستيكاو حبريتا زغرب ورلدوميتر زتباهل دحرقات نتو كل جزي الزرارابن أكاتا عنكا مقان زيدحنن أبزفلالي سندات بزفلالي آزات زقلتن بزحز بإرترا أبناي عسرات حساس كلتا شحن عسران كلتن سندو 3,671 شحن 411 مقانو أسفيرون رخبا إذا بزحي اتغدمي لعلي 3 عامتات بزح حزب إرترا إنا تباله زتك أسلنا زنبر أهز مقانو كمردو وسيدنا كندي كابزتا تقيسو زولو حزبيو تسديدو زولو زبل حتو مملاس أدلايو اتوتوس حاجة زدل زولو مبار حادة نتب حادة مليون مقانو دروتا تقيسو الله ازوين بزي كاتي كاب إرترا وطيو أفقدو معسكر سدتنياتات أب تدرارابي شقرات وديغو زلو وحد زيكون غطري زحز حزبي كي توسخويو مبار اتي نتبعات صبن تميتن أب قلع نزوات حزبي وكيلو زلو قطرن اتعادو أمعدو كرأكوا أب زي كيلو رحكات سفير زلون بزح حزبي مزقودل إرترا كندي كاب حزبايو أبزا حج ساعات تدريرو خحدر زغيل زلو نايزبل حتو ملسي أب عين حلنا دميقو كرا يغيليو اتي تدريرو يحدر كم زلو تحاسيبو زلو غصرن تغنون كابيد أب سدد زلو أبالات سدرابيتو زتصبه كام مقان وطعي تغون زهلو عدل أزيو تحتيو حزبي مريتو چاغيرو درار إلتو كي مرر بيد اقرون تقيده أغلبو حق السكي ركب إنا تغحديو كام مسرتاوين طلبات تخليلو زنبر زلو سندات كم زملكتو أبشحن 993 3 عامتات كمل وحدات أوارح تريف وبزر لأوان زتقايد رفرندوم إيرترا بزحي أوان ناتسنات زدمت حزبي 1.1 مليونيو نيرو أبز أوان 3 عامتات دحيرو إذا غطري نيرترا بزملكت سند كسفرن كولوغن أب حقفو ناتسنات كركب يخيليو تباهيلو كقمت
ናይ ዘይከኣል ሕሰምን ኣጀራዕን ገጽ ሒዙ ሰፊሩ ዘሎ ነቲ ምግጥጣም ቁጽርታት ብዛንታን ተረኣኻየኸ ካብቶም ቅድሚ 30 ዓመታት ኣብ እምሮኦም ንዝሰኣልዋ ሃገሮም ክርእዩ ኣብ ልቦም ንዝሓደረ ርህው መጻኢኦም ከግህዱ እናሓሰቡ ድምፆም ንምቋም ልኡላዊት ሃገር ዝሃቡ 1.1 ሚልዮን ዜጋታት ኤርትራ ኣብ መንጎ ዞም ኣብዚ እዋን እዚ ዩኒሴፍ ምእንተ ማርያም ዝብለሎም ዘሎ 1.1 ሚልዮን ገጽ እታ ህልውቲ ኤርትራ ዝኾኑ ኤርትራውያን ዘይክህልው ኣይክእሉን እዮም ኣብቲ ሽምጉልን ድንሱን ብዳጌፋን ብምርኩስን ከይተረፈ ድምፂ ዝተዋህበሉ ወቕቲ እዋን ረፈረንዱም ብዘይካቲ ኣብቲ እዋን ትሕቲ ዕድመ ክነብር ዝኽእል ዜጋ እቲ ኻልእሲ ድምፁ ንዘይምፅምባር ክዓግት ዝኽእል ምኽንያት ኣይነበሮን ክበሃል ብዝኽእል ደረጃ እዩ ነይሩ እምበር እቲ ህዝቢ ትዩ ሎሚ ብሕሰም ምስሉ ተደዊኑ መጥለሊ ጎረሮ ማይ ስኢኑ ተሓሪምዎ ዛንትኡ መሰንበድ ዘይበጽሖ ኮይኑ ዝርከብ ዘሎ እቲ ብድሎ ኣንጻር ህዝቢ ዝዓጠቐ ስርዓት ንተስፋን ባህግን ህዝቢ ንሕልምን ራእይን መንእሰያት ብሓፈሻ ኸኣ ንዓቕሚ ዜጋታትን ጸጋታት ሃገርን ካበይ ናበይ ወሲዱ ናብ ሓመኹሽቲ ከም ዝቕየሮ ንዓይንን ልብን ንዝኸፈተ ሰብ ሓሰስ ምባል እውን ኣየድልዮን እዩ ሬድዮ ኤረና organproject.org ኣብ ዝተባህለ ድሕረ ገጽ ገለ ሓቅታት ብዛዕባ ጥሜት ኣብ ኤርትራ ብዝብል ኣብ መንጎ ሰፊሩ ዘሎ ዝርዝራት እቲ ህዝቢ ግዳይ ዝገበረ ቅልውላው ሕፅረት መግቢ ብድሎ ምዃኑ ዘመላኽቱ ነጥብታት ኣለዉ ኤርትራ ናጽነታ ረኺባ ከም ሃገር ካብ ዝቖመትሉ ግዜ ትሒዛ ምስ ሰብኣዊ ትካላት ወጥሪ ዘለዎ ዝምድናታት ከም ዝጸንሐ እዩ ዝጥቀስ ከም ኣብነት ናይዚ ካብ ዝጥቀሱ ዓበይቲ ፍጻሜታት ከዓ እቲ 2005 ከምኡውን 2006 ኣብ ኤርትራ ይሰርሑ ንዝነበሩ USAID ዝርከቦም ዓለም ለኻውያን ትካላት ስርሖም ከቋርጹን ካብቲ ሃገር ክወጹን ምግባር እዩ ቅልውላው ሓደጋ ድኽነትን ሳዕቤናት ለውጢ ክሊማን ኣብ ዘለውሉ ኣብ ቅድመ ግንባር ተሰሊፉ ብምዕያይ ህጹጽ ድሌታት ንምምላእ ሓገዝ ብምቕራብ ነባር ለውጢ ንኽከኣል ናይ ነዊሕ ግዜ መፍትሒታት ብምንዳይ ዝሓሸት ዓለም ንምፍጣር ዝሰርሕ ዓለማዊ ጉጅለ ሰብኣዊ ሓገዝ ምዃኑ ዝገልጽ ሜርሲ ኮርፕስ ዝተባህለ ጉጅለ ብትእዛዝ ሰበስልጣናት ኤርትራ ኣብ ወርሒ ሰነ 2006 ስርሑ ክሳብ ዝዓጹ ኣብ ውሽጢ 5 ዓመታት ልዕሊ $40 ሚልዮን ዝግመት ጥሜት ንምብዳህ ዝሕግዝ ደገፍ ኣካይዱ ነይሩ ብመሰረት ጸብጻብ ቢቢሲ ኣብ 2011 ቅልውላው ሕፅረት መግቢ ኣብ ኤርትራ ዘይምህላው ብመንግስቲ ኤርትራ እኳ እንተተኻሕደ ብመሰረት ጸብጻብ ውድብ መግብን ሕርሻን ፋኦ ኣብ መንጎ 2011 2013 ኣብ ዝነበረ እዋን ልዕሊ 60% ካብ ህዝቢ ኤርትራ ሕፅረት መግቢ ከም ዝነበሮ ገሊጹ እዩ ካብ ሰንቲነል መደበር ምክትታል ዝተመጣጠነ ምግቢ ዝተረኽበ መረዳእታ ከም ዘመልክቶ ካብ 2015 ጀሚሩ ኣብ 4 ካብ 6 ዞባታት ኤርትራ መጠን ሕፅረት መግቢ ከም ዝወሰኸን ትንበያታት ድማ ኣብ 2018 ትሕቲ 5 ዓመት ዝዕድሚኦም ኣሽሓት ህፃናት ብኸቢድ ሕዱር ሕፅረት መግቢ ሕክምና ከም ዘድልዮም እዩ ዝሕበር ነይሩ እዚ እምበኣር ካብቲ ብግልፂ ክዝረበሉን ፍታሕ ክናድየሉን ዘይድለ ብምዃኑ ንምኽዋሉ ካብ ዝግበር ፈተነ ብዕድል ናብ ግዳም ክወፅእ ዝኸኣለ ንኡስ ዓቐን ካብ ትህሉ ኩነታት ኤርትራ እዩ ዜጋታት ነብሶም ክኽእሉ ህይወቶም ክመርሑ ባይታ ምጥጣሕን ዕድላት መፍጣርን ኣይተረኽበን ዜጋታት ነብሶም ኣብ ዝገብርዎ ጻዕሪ ከይተዓወቱን ተተሪፎም ቀዳማይ ደጋፊኦም ክኸውን ዝነበረውን መንግስቲ እዩ
ንሱ እውን ኣይተረኽበን። ክልቲኡ ብኪርካ ንሽግርን መዓትን ዘቃላዕካዮ ህዝቢ ሓገዝ ንኸይረክብ ኩሉ መንገድታት ዓፂኻ ምስኻዩ ክትውለፍ ከለኻ ናይ ዝህሉ ትርኢት ምስሊ እዩ። እዚ ኣብ ህዝብና ወሪዱ ዘሎ ደራዕ እቲ ምስ ኩሉ ዘይረአ ድምፁ እውን ዘይስማዕ ካብ ሓገዝን ሓገዝትን ተሓሪሙ ኣብ ጸላምን ሰቆቃን ዝነብር ዘሎ ህዝቢ። ይርጋለም ፍስሓ